ሓደ ኣዝየ ዝፈትዎ ወዲ ኣሎ። ብትምህርቱን ዕድሚኡን ካባይ ይዓቢ። ንሱ ወዲ 28 ዓመት፣ ኣነ ኸኣ ጓል 18 ዓመት ኢና። ብትምህርቱን ቁም ነገሩን ኣዝየ እየ ፈትየዮ። ፍቕሩ ንኣርባዕተ ኣዋርሕ እኳ እንተጸወርክዎ፣ ካብኡ ንላዕሊ ግን ክጻወሮ ኣይከኣልኩን። ሓንቲ መዓልቲ ድማ ተጸሚመ ተዛሪበዮ። መልሱ ኸኣ፣ "ሜላት፣ ኣይትጨነቒ፣ ንዓይ ከም ኩሉ ነገርኪ ረኣይኒ" ኢሉኒ ከብቅዕ፣ ኣስዒቡ ኸኣ፣ "ይፈትወኪ ኣይበልኩን፣ ይጸልኣኪ ኢኻ ኣይወጸንን" ኢሉኒ። ከምዚ ኢሉኒ እንከሎ ግን፣ ኣብ ዝኾነ እዋን ሻሂ እንተዓዲመዮ፣ ግዜ ሰዊኡ ልዕሊ 2 ሰዓት ነዕልል። ሕጂ ኣነ ክሓቶ ደልየ ዘለኹ፣ እቲ ይፈትወኪ ኣይበልኩን፣ ይጸልኣኪ እውን ኣይወጸንን ምባሉ፣ ካልኣይ ከኣ ኣብ ዝቖጸርኩ ኣብ ግዜኡ ጠበቕ ይብል፣ ነዊሕ ከኣ የዕልለኒ። ባዕሉ ግን ንራኸብ ኣይብለንን እዩ። ኣነ ጥራይከ ክሳዕ መዓስ ንራኸብ ክብሎ? ብተወሳኺ ኣነ ምስ መበል 27 ዙርያ ንሳዋ ክወርድ እየ። ብድሕረይ ምስ ካልኦት ከይከይድ ከኣ ይጠራጠር። ሓደ ግዜ ሳዋ ምሽ ትወርዲ ኢኺ ኢሉ ሓቲቱኒ። እወ ምስ በልክዎ ድማ ደሓን፣ ክሳብ ሽዑ ከኣ ንሓስበሉ ኢሉኒ። ኩሉ ነገራቱ ተሓዋዊሱኒ። በጃኹም ምኽርኹም ሃቡኒ። ሜላት ካብ ማይ ተበናይ። ሕራይ ሜላት፣ ደብዳቤኺ በጺሕና ኣሎ። ምናልባሽ ሜላት፣ ትሓትዮ ዘለኺ ሕቶ ቁሩብ ዝተጠናነገ ይመስል። ኩሉ ነገሩ መትሓዚ ዝሰኣንክሉ ትመስል ኣለኺ ኣብ ደብዳቤኺ ንሪኦ ከም ዘለና። ሜላት፣ እንታይ ኢኻ ትብል ዘለኺ? ምናልባሽ ወዲ 28 ዓመት ኣፍቂርኪ፣ እዚ ወዲ ኸኣ ኣዝዩ ክትብህግዮ ብቁም ነገሩን ብሓደ ብኩልንትንኡ ኣዝዩ ዝበሃግ ወዲ ኮይኑ ረኺብኪ ኣለኺ። ይኹን እምበር እቲ ናይ ፍቕሪ ጻውዒትኪ ብዙሕ ዝሰለጠኪ ከም ዘይመስል ኢኺ ተሰኪፍኪ ዘለኺ። ንብሓቂ ትተሓዝኡ ኸኣ ኣዝዩ ከምዚ ብዙሕ ሕራይ ዘይብሉ፣ ዳርጋ ምንጻግ ከኣ ዘይብሉ ዓይነት ኣተሓሕዛ ሒዝዎ ስለ ዘሎ ነቲ ጉዳይ ዝያዳ ኣብ ሰንፈላል ሸይምኪ ዘሎ ወይ ድማ ዝያዳ ኣብቲ ሃይማኖታዊ ኣካል ናይቲ ፍቕሪ ዝያዳ ኣትዪ ከም ዘለኺ ትገልጺ ኣለኺ። ምናልባሽ እቲኣ ሕቶ ሰሚዕና ጽሒና ኤደን እሞ ብኣኺ ተጀመርና ቅድም ከይመስለኪ። እሺ፣ ሕራይ፣ ሜላት፣ ኣብዚ ኣዕሊልክና ዘለኺ ጉዳይ ማለት እዩ። እቲ ቀዳማይ ክትሓስብሉ ዘለኪ ነገር መርገጺ ናይዚ ኣፍቂርክዮ ዘለኺ ወዲ ይመስለኒ ኣነ። ምኽንያቱ ኩሉ ግዜ ሓደ መርገጺ ናይቲ ኣፍቂርካዮ ዘለኻ ወይ ድማ ናይቲ ምስኡ ብዝምድና ወይ ብዕርክነት ክትቅጽል ብሂግካዮ ዘለኻ ሰብ ዘይምፍላጥ ሓደ ሕቶ እዩ ዝፈጥር ኣብ ኣእምሮኻ። ነዚ ሕቶ ክሳብ ዘይተመለሰ ድማ ንጹር ዝኾነ ርክብ ክህልወካ ኣይክእልን። ስለዚ ካብዚ ነጊርክና ዘለኺ መርገጺ ናይዚ ወዲ ብዓይኒ ኣኽብሮት ወይ ድማ ብዓይኒ ሓልዮት ደኣ እምበር ብዓይኒ ፍቕሪ ዝጥምተኪ ኣይመስልን። ምኽንያቱ ከምቲ ዝበልክዮ፣ እስኺ ኣብ ዝጸዋዕክዮ እዋን ቆጸራ ኣኽቢሩ ግዜኡ ሰዊኡ ይመጸኪ። ይኹን እምበር ባዕሉ ዝኾነ ግዜ ፈልዩ ከም ዘይጽውዓኪ ሓቢርክና ኣለኺ ማለት እዩ። ብዓይኒ ፍቕሪ እንድሕር ደኣ ጠሚትኪ ግን፣ ኣብ ዝደለዮ ግዜ ክጽውዓኪ ወይ ድማ ምሳኺ ግዜ ከሕልፍ ሽግር ኣይምሃለዎን መስለኒ። ካልእ ኣብዚ ናትኪ ጉዳይ ክትርእዮ ዘለኪ፣ ቅድሚ እስኺ ኣነ ንዓመታ ሳዋ ክወርድ እየ፣ ብድሕረይ ድማ ምስ ካልኦት ኣዋልድ ከይዘውር ይፈርሕ እየ ዝዓይነቱ ነጊርክና ኣለኺ። ቅድሚ እዚ ነገራት እዚ ክትጠራጠሪ ምፍታንኪ ግን ወይ ድማ ምጅማርኪ፣ እዚ ወዲ እዚ ንዓኺ ብፍቕሪ ብሓንሳብ ትጓዓዙ ከም ዘለኹም ክተረጋግጽ ዘለኪ ኮይኑ ይስምዓኒ። ምኽንያቱ ከምቲ ዝበልክዮ፣ ኣይፈትወኪ ኣይጸልኣኪ ዝዓይነቱ መርገጺ ኣለዎ፣ ኣይሕራይ ኣይኖኖ መርገጺ ኣለዎ ኢልክና ኣለኺ። ስለዚ ንምንታይ እዩ ብኸምኡ ዓይነት መርገጺ ዝኸይድ ዘሎ ምሳኺ እዚ ወዲ እዚ? እንድሕር ደኣ ናይ ሓቂ ዘፍቅረኪ ኮይኑ ድማ ንምንታይ ንጹር ዘይገብሮ? ስለዚ ምስ ካልኦት ኣዋልድ ይኸይድ ድዩ ኣይከይድን ቅድሚ ምጥርጣርኪ ወይ ድማ ምፍራሕኪ ምሳኺ ዘለዎ ዝምድና ወይ ድማ ምሳኺ ዘለዎ ርክብ ኣነጺርኪ ክትፈልጢ ከድልየኪ እዩ መስለኒ። ስለዚ እዚኣ ምናልባሽ ምስዛ ናይ ከሊፈኪ ደኣ እምበር ምስዛ ናይ ደቂ ኣንስትዮ ክሓስበሉ ዓይነት ምስኣ ትመሳሰል ዳሓቂ እዩ ዝወዲ ሒዝዋ ዘሎ መርገጺ። እወ፣ እወ፣ ምኽንያቱ ግዜ ከምዚ ኖኖ ኣይበለን፣ ሕራይ ኣይበለን፣ የኽብራ፣ ኣብ ግዜኡ ሰዊኡ ኣብ ዝኾነ እዋን መጻ፣ ነዊሕ ከኣ የዕልላ ኣሎ ምስኒ ሜላት። እንታይ ትበሃል ኣሎ ባህላሲ፣ ናይ ንጓልን ሓደ ፖለቲከኛ ንሕተቶም። እቲኣ ጓል እንተ ደኣ ኖኖ እንተኢልሃካ ክሓስበሉ እየ ማለት እዩ። ክሓስበሉ እየ እንተኢልሃካ ሕራይ ማለት እዩ፣ ውድእ እዩ። ሕራይ እንተኢልሃካ ግን ጓል ኣይኮነትን ይብሉዋ ንባር። ንፖለቲከኛ በንጻሩ ሕራይ እንተ ደኣ ኢልካ ክሓስበሉ እየ ማለት እዩ። ክሓስበሉ እየ እንተ ደኣ ኢልካ ክርኤና እንተ ደኣ ኢልካ ማለት እዩ፣ ኣይከውን እዩ ማለት እዩ። ኣይከውን እንተ ኢልካ ፖለቲከኛ ኣይኮነን ዝብል ኣሎ። ሕጂ ናይ ወዲ ተባዕታይ ግን መንጻር እያ። ወዲ ተባዕታይ ብዙሕ ግዜ እንተ ደኣ ናይ ክሓስበሉ እየ መንፈስ ወይ መንጎ መንጎ መንፈስ እንተ ደኣ ሒዙ፣ ዝበዝሐ ኣካሉ ናብ ኖ ዝደምደመ እዩ ዝመስል። ሕጂ ምናልባሽ ኩሉ ግዜ ከዓ እንታይ ሓንቲ ፋውል ናይ ፍቕሪ ሰሪሓ ከዓ ሜላት ኣብ 4 ወርሒ ዝኣክል ክፅመሞ ስለይከኣለት ሓቲታቶ። እሞ ከዓ ጓል ንወዲ ኣብ ምሕታት ምናልባሽ ምስ ዝበሃልና ምስ ሓፈሻ ትፅቢታት ናይቲ ተባዕታይ ባህርን ንሱ እውን ቁሩብ ናቱ ፅልዋ፣ ኣሉታዊ ፅልዋ ኣብቲ ናይ ሕቶ ወይ ኣብቲ ፍቕራዊ ኩነታቶም ገይሩ ከይከውን የሰክፈካ። ሕጂ ምስ ኩሉ እንትንኡ ግን እንታይ ምበልኩ፣ እዚኣ ክትብልያ ዝፀናሕኪ ቀዳምነት ቅድሚ ናታ ድዩ ዘይናትኪ ናይ ብሓቂ እዚ ሰብ እዚ ንዓኺ ዝኸውን ድዩ ክትበግዮ ትኽእል ኢኺ። ምብሃግ ማለት ግን ካልእ እዩ። ህዋስኪ ምስቲ ልብኺ ክዛረብ ክኽእል ኣለዎ። ስለ ዝፈቲኻዮ፣ ስለ ደስ ዝበለካ፣ ብኩሉ እንትንኡ ዝበሃግካዮ ሰብ ስለ ዝኾነ ጥራይ ግድን ሕራይ ክብለካ ማለት ኣይኮነን። ምናልባሽ ካልእ ኣማራፂታትን ካልእ ናቱ ክስታይን ክህልዎ ይኽእል። ስለዚ ኩሉ ግዜ ንስኺ ኣብቲ ሃይነይነታዊ ኣካል ዘለኺ ንስምዓኒ ሜላት፣ ኣብቲ ኢንፋቹዌሽን ኢኺ ዘለኺ። ምኽንያቱ ዝኾነ ኾነ ሓቃዊ ዝኾነ ሓበሬታ ኣብኡ ከይረኸብኪ ክሳብ ክንዚ ምእታውኪ፣ ክሳብ ክንዚ ጥሒልኪ ምህላውኪ፣ ብዝተኻእለ መጠን ነብስኺ ክትገብርያ ዘለኪ ኖ ክብል እንተኽኢሉ ኸ? ኖ ናይ ምባል እውን መሰሉ እዩ። ምኽንያቱ ሕቶ ፍቕሪ እዩ፣ እቲ ሕቶ ንኽልቲኣቶም እዩ ዝምልከት። ሕጂ ምናልባሽ ኣነ እንታይ ምበልኩ፣ እቲ ዝኸፍአ ነገር ተትፅበይ ኖ ክብለኒ ይኽእል እዩ። ኖ ከዓ መሰሉ ምዃኑ እንተ ደኣ ኣሚንኪ፣ ኖ ክብል እንተ ደኣ ክኢሉስ ከመይ ገይረ ነብሰይ ከደዓሳ? ካብኡ ተትብገሲ ዝያዳ ጥዕናዊ ዘሎ ውሑስ ዝኾነ ሕቶ ምኾነልኪ ይብል ኣነ። ምኽንያቱ ካብ ኖ እንተተበጊሳ ቀቢፃ ካብኡ ንድሕሪት ከዓ እቲ ዝመፅእ ኩሉ ክትቅሎ ትኽእል እያ። ስለዚ በቲ ዝኸፍአ ገሚትኪ እንተትብገሲ እሞ ከዓ ኣብ ሓፂር እዋን ካብ እዚ ጉዳይ ተተፃርዮ፣ ኣብ ሓፂር እዋን ሲ ሓዲኡ ከፍልጠኪ ብኩሉ እንትንኡ እንተትሕብርዮ እሞ ገና ኣብቲ ዒላ ናይቲ ሃነነይታ ከይተሸመምኪ ከለኺ ነብስኺ ፅልግልግ ከይበለ ናብቲ ግዳም ከተፅእሉ መንገዲ ተትሰርሒ ዝያዳ ጥዕናዊ ዘለዎ ሕቶ ምኾና ይስምዓኒ ዶ? ከመይ ይመስለኪ? ደስ በላ። እወ፣ ዳርጋ ኩሉ ተባሂሉ እዩ። ኣብ መወዳእታ ግን እንታይ ይመስለኩም? ምስዚ ወዲ ሲ ንውድእ ዶ ይመስለኩም ትብል ሕቶ ሓቲትኪ ነይርኪ እሞ፣ ጀሚርኩም ዶ ይመስለኪ ኢለ ክሓተኪ ምተደፋፋእኩ ኣነ። ምኽንያቱ ዝተጀመረ ነገር እንድሕር ደኣ ኣሎ ኮይኑ ኢኻ መወዳእታ ድማ ትሓትት። ኣብዚ ጉዳይ ናትኪ ግን ብዙሕ ዝተጀመረ ንጹር ዝኾነ ነገር የለን እሞ ንእሽተይ ስለ ዘለኺ ብዙሕ መደብ ብቕድሜኺ ይጽበየኪ ስለ ዘሎ፣ ናይዚ ወዲ እዚ መርገጺ ክትሓትዮ መሰልኪ እዩ ማለት እዩ። ሓቲትኪ መልሲ ክትረኽቢ ድማ ይግባኣኪ። ቅድሚ ናብ ዝኾነ ካልእ ሓሳባት ከምዚ ተስፊት ክብሎ ዝጸንሐ ቅድሚ ምህንዳድኪ ሓደ መርገጺ ጭቡጥ ዝኾነ እሞ ሕዚ ድሕሪኡ መደብኪ ክትገብሪ ትኽእሊ። ተዘይኮይኑ ኣብ መንጎ ዘይተመለሰ ሕቶ ተቐርቂርካ ትወስዶ ስጉምቲ ወይ ድማ ውሳኔ ኩሉ ግዜ ከጣዕሰካ እውን ስለ ዝኽእል፣ ስለዚ ንስኺ መርገጺኡ ክነግረኪ ብሓልዮት ብሕውነት ጥራሕ እንድሕር ኮይኑ ዝጥምተኪ ድማ፣ ነዚ እስኺ ፈሊጥኪ ዘዋፀኪ ውሳነ ምእንቲ ክትውስኒ ክትክእሊ፣ ንፁር መርገፂ ናይዚ ወዲ ክትፈልጢ ንላበወኪ ማለት እዩ። ተስፋ ንገብር እዚ ድማ እታ ዋና ነገር ንሳ ከተነፅሮ ክትክእል ኣለዋ። ብልክዕ ልክዕ ኣብቲ ቀረባ ሕማምካ ኣብ ግዚኡ ኣብ እዋን ቀልጢፍካ ሓኪም እንተተራኢኻ ዝያዳ ናይ ምፍዋስ ተኽእሎ ኣለካ። ልክዕ ኣብ ፍቕሪ እውን ከምኡ እዩ። ነዊሕ ከይተሸመምካ ኣብቲ ሃይነታዊ ኣካል ናይቲ ፍቕሪ ከሎ ገና መርገፂኻ ፈሊጥካ ነብስኻ ክትገትእ ወይ ድማ ነብስኻ ናብቲ ፍቕሪ ክትመርሕ እንተ ደኣ ኮንካ ቀልጢፍኪ ነቲ ንፁር ዝኾነ መርገፂኡ ናዚ ውዱእ ዝኾነ መልስን ክትሕዚ ክትክእል ኣለኪ። ብድሕሪኡ ከዓ ህይወት ከመይ ጌርኪ ክትሰርዒ ንኩሉ ከዓ እንተታት ከዓ ተዳሊኺ ክትኣትዊ ክትክእል ኣለኪ። ምኽንያቱ ሕቶ ናይ ክልተ ሰባት እዩ። እወንታዊ መልሲ ናይ ክልተ ሰባት ጥራይ እዩ እቲ ናይ ብሓቂ ፍቕሪ ክሰርሕ ዝኽእል። ስለዚ ንሱ እውን ልክዕ ከምቲ ናትኪ ናይ ምምዛን ክሳይ ዘለዎ ሓዲኡ ክሳብ ትፈልጢ ናይ ብሓቂ ንፁር ዝኾነ መርገፂ ክትሕዞ ክትክእል ኣለኪ ብዛዕባ እቲ ፍቕሪ። እቲ ፍቕሪ ናይ ብሓቂ ክቕፅል ይኽእል ይክእልን እዩ። ቀልጢፍኪ ኣፃሪኺ ነብስኻ ብኸመይ ከተመሓይሽያ ብኸመይ ክትመርሕያ ክትፈልጢ ዝያዳ ምሓገዘኪ ይብል ሜላት።